ሰላም ጥዕና ሃበለይ ተመልከትና። ኣብ ዝሓለፈ ሰሙን ምስ ሞዴል መሰሉ ካሳ ዝነበረና ፃንሒት ከም ተኸታተልኩምዎ ተስፋ ይገብር። ንሎሚ ለለ ካልኣይን ናይ መወዳእታ ክፋሉ ካብቲ ዝነበረና ወግዒ ንቕፅል እዩ ዝኸውን። ፃንሒትና ከም ትፈትውዎ እየ ተስፋ ዝገብር። ዝተኸታተልዎ ካልኣይ ክፋሉ። ናይ ከባቢአን ለሎ ጸጋታት እየን ሒዘን ዝቐርባ። ካብ ኣከዳድና፣ ካብ ኣቋንና ጀሚርካ፣ ከምቲ ለልኽዮ ባህሊ ካብ ባህሊ ይፈላለ እዩ እሞ፣ ልሕዝኦ ኣቑሑት እውን ይህሉ እዩ። ናንባዕለን ሒዘን ክመጻ ተለዋ ኣብኡ ዝተሰሓሓትኦ ነገር ተሃልዩ ኣብቲ መድረኽ ሼፕ ኣብ ምግባር፣ ዳያኑ ብናናማን ትንሕንሕ ኣብ ምድናይ፣ እሱታት ከመይ ኢኺ ትቆጻጸርዮ ነይርኺ? ደሓር ለለ ሚስ ራያ ዓሚ ሓንቲ ተሸኒፋ እያ ወይ ድማ ስዒራ ወፂኣ እያ። እሱታት ኸ እስቲ ንገርና፣ እንታይ ይመስል ነይሩ እቲ መድረኽ? እወ፣ ሕዚ በተለይ ኣብዚ ቆላይ ዶግዓይ ድበሃል ንእሽተይ ኣብ መጋየፂ ምናምን ብዙሕ ኣፈላላይ እናሃትና። ሕዚ እቲ ክዳን ቦፌ ይኹን ደኣ በየከባቡ ኣብቲ ማተርያላት ድበዓሉ ንጥቀመሉ ማተርያላት ኣፈላላይ እንሆ። ኩለን ትመፅእ እያ፣ እቲ ድመፃሉ ከባቢ ብደንቢ እየን ድገልፅኦ ማለት እዩ። ሕዚ ኣጋጣሚ ኮይኑ ጓል ማጨው እያ ቀዳማይቲ ድወፀት ማለት እዩ። እና ሕዚ ማጨው፣ ሕዚ ዶግዓ ኣካባቢ፣ ዶግዓ ራያ እዩ ድበሃል። ማጨው ኮረም ምናምን ናይ ዶግዓ ኣካባቢ እዩ። እና ኣብኡ ከባቢ ብጣዕሚ ኮረፌ ይፍለጥ እዩ፣ ባህላዊ መስተ እዩ። እና ንኣቱ ማተርያል እያ ሕዛ ወፃ እዛ ቆልዓ። እንታይ እዚ ብሃመይ እዩ ድስራሕ ምናምን ድብል እስከነ ክዳና ማለት እዩ። ካብኡ ድርማሙኣ፣ መስቀላ፣ ኩሉ ነገራ ኣማላኣ ትመፅእ። ሕሳ ድዓበየቱ ድዩ? ድዓበየትሉ ኣካባቢ ኣከዳድና መፃ ኤክስፕረስ ትገብርላ፣ ብደንቢ ትገልፅላ። ካልኡ ለ ሃም ባዕሉ ሕዚ ጠስሚ ስታያት ድኽደና ራያ ኣካባቢ ድኖ መብዛሕትኡ ማለት እዩ። ሕዚ ጠስሚ ስታይ ስቲል ሕዚ ኣብቲ ገጠር ከይድኽስ ይኽደን እዩ እቲ ሰብ። ናይ ስራሕ ክዳን ለስ ካብ ዝኾነ ድረስ እሱ ብደንቢ ክወፅእ፣ እቲ በየከባብና ንጥቀመሉ ማተርያላት እሱ ሕዘን መፀን ብደንቢ ገልፀን እየን ተወዳደረን እተን ቆልዑ። ብጣዕሚ ሸገ ነብሩ። ያው ቀዳማይ ማጨው እያ፣ ካልኣይቲ ጨርጨር እያ ድወፀት፣ ሳልሰይቲ ለለ ማጨው እያ በዓል። ማጨው ባዕላ። እወ፣ ጀጋኑ እየን። ቶፕ ፋይቭ እስካብ ቶፕ ፋይቭ ለለ ደቂ ኣላማጣ እኒሀያ። ራብዓይ እና ሓምሻይ ደቂ ኣላማጣ እኒሀያ እና ብጣዕሚ በቃ ሸገ ድኾነ መድረኽ ይነብሩ። ያው ኣብቲ ድገብርኦ ሕዚ ንኣትና ጥራሕ ሽፋ ይስኣነ ይኾነ ከፈይ እንሆ ድበሃል ድግበር። እወ፣ ሽፋ ይስኣን እንሆ፣ ሽፋ ይስኣን ለለ ደረጃ እንሆ ና ሰብኣይ ና ሰበይቲ እንሆዎ እና እሱ እሱ እንታይ ኣፈላላዩ ኣብ እግራ ድግበር እንሆ፣ ኣብ ስቓዳ ድግበር እንሆ፣ ና ጓል እንታይ እሱ መን እያ ትገብሮ? ኣከዳድናና ቦፌ ይኹን ደኣምን ትፍትፍ እንሆ፣ ሞልጎም እንሆ፣ ተለጣጭ እንሆ፣ እዚ ሽራጦ ጥራሕ ገብርኺ ጃኖ ድንሆዎ ሽራጦ እንሆ። ተኣስርዮ። እወ፣ እሱ እንሆ። ክዳንና ብዙሕ እዩ። እቲ ጠስሚ ስታይ እንሆ፣ ጠስሚ ደይጸገበ ጻዕዳ እንሆ። እዚ ሙሉእ ኣብኡ መድረኽቲ ነውሩ እዩ ማለት እዩ። ሕዚ እቲ ተኻደነቶ ና መርዓት ድኡ፣ ና ንእሽተይ ቆልዓ ድኡ፣ ና ዓባይ ድኡ፣ ምስ ድርማሙአን ማለት እዩ። እወ። ሳላጠ ትገብር መን እያ፣ ድርማሙኣ ገብራ ማለት እዩ። ሳድላ ትኾን ኸ መን እያ፣ ትቁናኑ ትቆንኑ ተኸታ እዩ። ኩሉ ኣፈላላይ ስለ ድንሀዎ ማለት እዩ። እሱሱ ኣብቲ መድረኽ ነውሩ ብደንቢ ገልጸን ያው ተወዳድረን እያ። ግን እቲ ዋና ኣብቲ ንኣታተን እንትን እዩ። ሃመይ ገልጾ ነው እኒያ ተባህለን ብድብል እዩ። እቶም ዳኞታት ለደነዩ እውን ካብቶም ዳኞታት ለ ኣብቲ ባህሊ ድንሆዩ ሰባት እዮም። እቲ ባህሊ ዝፈልጥዎ ብደንቢ ካብኡ ናተን ቆልዑ ኮንፊደንስ ስለ ትድነብሩ ያው ውፅኢት ሂቦም እኒሀዩ ማለት እዩ። ውፅኢት ሂቦም እወን። ኣብተን ተወዳደርቲ ወይ ድማ ተነሓናሕቲ ንነበረ ስምዒት ኸ ምድላዋት እንታይ ይመስሉ ነይሮም? እዚ ፅባሕ ንዓይስ ክረብሐኒ ይኽእል እዩ፣ ንዓየ ከንጥረኒ ይኽእል እዩ፣ ንቕድሚት እውን ከኸደኒ ይኽእል እዩ። ብፍላይ ድማ ብናይ ፋሽን ኢንዱስትሪ ዓለም ብዝተፈላለየ መንገዲ ላዕሊ ዝበፅሐትሉ ግዜ ኣሎ። ኣብዚ ኣዲስ ኣበባ ተሪእኺ ድማ በቃ ሓደ ባዕሉ ዝኸኣለ ኢንዱስትሪ እዩ። እሱታት ኸ ኣብ ናይና ማሕበረሰብ ይኹን ኣብተን ቆልዑ ዝፈጠሮ ፅዕንቶ ኣሎ ዶ ብፅቡቕ መንገዲ? ያው ንኣቲ ዓላማ እቲ ሚስ ራያ ምዝግጃይ ባዕለን ካውፃ እዩ ዋና ዓላማኡ። እታ ጓል ማት ካብ ዓዳ ወፃ ድሐሸ ስራሕ ተግኒ ካብኡ ብቲ ፋሽን ለ ክኾን ይኽእል እዩ፣ ብኻልእ ስራሕ ለ ክኾን ይኽእል እዩ። ግን እቲ መድረኽ ድምግናዩ እቲ ባዕላ ውፃ ሃምዲ ስራሕ ሃምዲ ውፃእ ትፈልጥ ምእንተ እዩ። ምክንያቱም ኣብ ዓድና ንእሽተይ ክበድ ድብልታ እንሆ መስልኪ ኣብ ደይ ዕድመአን ይምርዓያ እየን። ስደት እንሆ እና ብጣዕሚ ኣስቸጋሪ ድኾነ ግዜ እዩ ድንህናዮ እና እሱሱ ንእሽተይ ግንዛቤ ተፈጠርኩ ብድብል እዩ። እና ኣብቲ መድረኽ እቲ ትወዳደራ ቆልዑ፣ ኣብ ኣጋጣሚ ኮይኑ ተቃዳማይ ድወፀት ያው ናራያ ቢራ ኣምባሳደር ገብሮማ ነብሮም ኣብኡ ኣሻዓተ ቆንጆ ዕድል እዩ። እዚ ብድድ ዝሰርሐሉ ሰብ ብጣዕሚ ቆንጆ ዕድል እዩ። ካብኡ ክሊፓት ሰርሓና ኣብዘ ናራያ ደረፍቲ ክሊፕ ሰርሓና ኩለን ማለት እዩ። ኣብቲ ሶሻል ሚድያ ድወፃ ቆልዑ እየን፣ ብጣዕሚ ኣክቲቫት ኮይነን እየን ድሕሮም ማለት እዩ። እና እዛተኑ ቢያንስ ንእሽተይ ዕድል ኣግንየን እኒሀያ፣ ካብኡ ለ ኣብቲ ሶሻል ሚድያ ቀረባ እየን ኮይነን ድንህያ ማለት እዩ። ድምውፃእ ቀሊል እዩ ዳታተን። ሕዚ እንደሞ ኣጋጣሚ ኮይኑ ተቀዳማይ ድወፀት ረባዕሉ ኣብ ማይጨው ናይ ኣሸንዳ እንትን ገብራና፣ እዛ ከምዚ ትወዳደራ ናይ ሚስ ራያ ዓይነት ኮይናስ ኣብ ኣሸንዳ ኣዘጋጅያና እና እወ ብጣዕሚ ዓብዪ ሰክሰስ እዩ ደኣነ እዚ ምርኣይ ድባዕሉ ማለት እዩ። እና ካብዚ ድላዕሊ ክወፃ ክሰርሓ፣ ካብኡ ብፋሽኑ ኢንዱስትሪ ጥራሕ ተይኮነ ካልእ ለሃም ድስራሕ ክፈልጣ እዩ በቃ ዋና ዓለመ እቲ መድረክ ድዘጋጀዩ ኣሎ። ተኽእለን ለለ ብቲ ሕልሚ እንድሕር ኮይኑ ኣብቲ ሚስ ኢትዮጵያ ካዳ ኣትያለይ፣ ኣብቲ ሚስ ወርልድ ካዳ ወዳደራለይ ለለ ደኣነ ብጣዕሚ ዓብዪ ሰክሰስ እዩ። እና ሃም ክሰርሕ እየ ድሌት እየ ኣነ። ካብ ቀዳማይ እስካብ ሓምሻይ ለለ ደረጃ ተሰሪዐን ወፂአን እየን። እተን ተረፋኸ? እወ። ኣይተርፈን፣ እንታይ ከስተኻኽላ፣ እንታይ ክገብራ ኣለዋ ልብል ነገር ግንዛበ ተፈጢሩ ዶ? እወ፣ እሳተን ሕዚ ኩለን ሰርቲፊኬት ትህወን እዩ ማለት ኣብቲ መፀን ምውድዳረን ድባዕሉ ክብሪ ይግባኣተን እዩ። እተን ቆልዑ ሰርቲፊኬት ህብናየን ኢና። ካብኡ ግን ዳዓመታ ካብዚ ድላዕሊ ክሰርሓ እሳተን፣ ምክንያቱም እሳተን ዳቕረየን ምክንያት ፈልጥለያ ባዕላተን ኣብቲ ስልጠና ሰዓት ብደንቢ ደይ ምስማዕለ እንሆ፣ ካብኡ ለ ምሕፋር እንሆ ምናምን እሱ እንደውም ዳሕና እንሄ ኣለለ ካብቲ ቶፕ 5 ድወፃ ቆልዑ ብጣዕሚ ኣክቲቫት ሕዛብ ክሊፓት ምናምን ዝሰርሓ ቆልዑ ለ እንሄያ ብጣዕሚ ጎበዛት ማለት እዩ። እና ሶሻል ሚድያ ክጥቀማሉ ብደንቢ እየን እንትን ድብለን ነብራ። ዳሕና ድወፃ ቆልዑ እንሄያ እና ደስ በሃሊ እዩ። ብቻ ድባቡ ድነበረ ኣነቃቅሕዎን እዩ ብለ ድሓስብ። ከዚ ናብ ራያ ገፅ ተኸይድና ተመልከትና ዋላ ምልእቲ ትግራይ ተኸይድና እውን ናይ ኣበላልዓ፣ ናይ ኣሰታተያ፣ ናይ ምግያፅ፣ ናይ ፅባቐ፣ ናይ ኣወጋግዓ ነንባዕሉ ዝተፈላለየ ባህሊ እኒአዎ እዩ። ናብ ምውድዳር ተመፂና፣ ናብ ንሕንሕ ተመፂና ለለ ናንባዕሉ ትመፅ ተሎ ሃም ጭጓጉሒት ዝተፈላለየ ዓይነት ከለራት እዮም መድረክ ልረአዩ እሞ ምናልባሽ ካብተን መድረክ ዝተረኣየ ዶ ይኾና ኣብዚኣ ዝሒለን እኒአዋ ተመልከትና ኣቑሑት መፅአን እኒአዋ ኣብቲ መድረክ ዝተጠቐማሉ ድየን ንኾና እዚአን እንታይ እየን ዝበሃላ ልብለለ ነውግዕ ኢና። እወ፣ ማተርያል ብጣዕሚ ብዙሕ ማተርያል እዩ ነበሩ። ከምቲ ድወኽኪ እቲ ናይ ኮሪፍ መስርሒ እንሆ፣ ካርፎ እንሆ፣ መጋኒ ባዕሎም እዮም ዝሰርሕዎ ኣቦታትና። ሰፍ እንሆ፣ ካፈር እንሆ፣ ኣደልጊ ምሳሕ መትሐዚ እንሆ፣ ብዙሕ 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 ማተርያል እንሆ፣ ብጣዕሚ ብዙሕ። ኣነ ኣብዚ ሕዚ ሒዘልኺ ንመጻኹ ብጣዕሚ ተንእሽተን ድበሃላ እየን። እወ ኣጋጣሚ ዳግነኽወን ያው ኣብቲ ፕሮግራም ግን ብጣዕሚ ብዙሕ ማሕዘል ነብሩ፣ ክልተኡ ዓይነት ማሕዘል ነብሩ፣ እቲ ናይ ዕጣን መእተይ ማተርያል ነብሩ ኣብቲ ፕሮግራም። ቃሕማሉ ወሲዳትኒ ልራያ ጡሽ። ብጣዕሚ ብዙሕ ማተርያል እዩ ድኖ ምስቲ ክዳኑ። እወ። እቲ ማተርያል ኣሎ ግድን እዩ ለለኡ ይቐርብ እየ መድረኽ። እወ፣ እዘን ሕዚ ሒዘልኺ ድመጻኹ እዛ ራያ ህርፎ ትበሃል። ያው እዚ እንግዲህ ህርፎ እዩ ድበሃል። እዛ ናይ ኢድያ እዛ ኣብ ስኻር ትግበር እያ። ህርፎ ሕዚ እንትን ኣስሕትለናዮ ሓና ዳኣምን ናቆልዓ እዩ። ናይ ህፃውንቲ ቆልዑ እዩ። ዓላማኡ ለለ እዛተኑ ራያ እዛ ኣብ ኢዶም እያ ትግበር። ኣብ ኢድ። እወ። እወ፣ ኣብቲ ቆልዓ ኢድ እያ ትግበር። ኢዱ እናጠወየ ዳሸግር፣ ኢዱ ምጥባይ ንእሽተይ እንትን ያዋ። ንምንታይ ኢዱ ከይጦቢ ኣብ ኢዱ ትግበረላ እዛ ማለት እዩ። ምክንያቱም ሓፍ ኣብሉ ድምባለ ትኻብዶ ስለ ድኾነት ኢዱ ቆንጆ እያ እዛ። ቆንጆ እዩ። ኣይ ኢድ ምጥባይ ኣይምከር እዩ። እወ፣ ደኣ ድምሕዳግ እያ እዛ ቴክኒክ ተሰርሐት ማለት እዩ። ካብኡ ለለ ኣብዛ ጫፋ እንትን መድሓን ትትእሰረላ ኣላ። ኣብዛ ለ ኣብዚ ግበረሉ ኣሎ። እንታይ እዚ ኣብ ዓኸለ ክኾን ይኽእል፣ ጭና ኣዳም ለ ክኾን ይኽእል፣ ከያሕሞ ማለት እዩ። እዚ ባክተርያ ግዛዕ ከያሕሞ ቆልዓኡ መድሓን ትግበረሉ ኣሎ። ካብኡ ኣፎ ፅግዕ እወ፣ እወ። እግረ መንገዲ እውን መድሓኒት እያ። መድሓኒት እያ። ኣብዛ ትእሰረሉ ኣላ ማለት እዩ። ካብኡ ኣብ ውሽጡ ለለ እቲ ቆልዓ ትስዕም ኣለኹዮ ደስ ድብል ጨና ድን ክህልዮ ለለ እንትን ነው ቁኒ። በቃ ኣብቲ ዓድና ድግበር ጨናታት ድነዩ ኣብ ውሽጡ ትገብሩ ስፋይሎ ማለት እዩ። ኣብ ክሳድ እዩ ድግበር። ካብኡ ፅግዕ ትብለኹ ይሸግ ሽግ ኢድ ጨነክ እቲ ቆልዓ ማለት እዩ። ንገርም ብልሓት እዩ ተመልከትና። ካብኡ ለለ እዛ ና ከተማ ሻሕሻሕ ትብል ነገር ትፈልጥ ኣለኻ እያ፣ ና ህፃውንቲ መጫወቲ። ፈረንጂ። እወ፣ እሳ ካብዛ መፀት እያ በቃ። እዛ ባዕላ እያ ሻሕሻሕ እዩ ድብል፣ ሕዚ እዚ ዕንቁ ንእሽቶ ብዙሕ ዕንቁ እዩ ድግበረሉ። ካብኡ ሻሕሻሕ ትብሎ እቲ ቆልዓ ጫወተሎ፣ ባዕሉ ሃርሱ ብዚ ጫወተሎ ማለት እዩ። ስለዚ ስራሕ ንሰርሕ ኣለያ ኣዴታትና ማለት እዩ። ብጣዕሚ። እወ፣ ብጣዕሚ ዝገርም እዩ። እዚ ናቆልዑ እዩ። እወ፣ ናቆልዑ እዩ። እዚኦም ናቆልዑ እዮም። ኣብ ውሽጢ እውን እንዳ በዓኸ፣ ልጨና ኣዳም፣ ካልኦቶም እኒኦ ኣብ ዓድና ኣሎ ግናይ፣ ብፍላይ ድማ ናብ ራያ ከባቢ ከይድካ ክንደይ ቆፅላ መፅሊ እኒኦ ጥዑም ጨናታት። እሱታት ናብ ነብስኻ ትፅጋዕ ተሎ፣ እቲ ሰብ እውን ትስዕሞም ተሎ፣ ፍሉይ ጣዕሚ ኣብቶም ቆልዑ ይፈጥረልኺ። እዚኣ ለሃም ትበልክያ መከላኸሊት እውን እያ። ኢዶም ናብ ኣፎም ከየእቱ ዳርጋ መቕፅዒት ዓይነት እያ። እዚ ገራሚ እዩ። ያው ከም ትብልክዮ ዓበይቲ ሰባት ይገብርዎ፣ ግን እዚ በቃ ካይዱ ተተባሃለ እስከ 5 7 ዓመት እዩ ደኣምን፣ ካብኡ ድላዕሊ ኣይግበር እዩ። በቃ ናይ ቆልዓ እዩ እዚ። እወ፣ ድሕርኦ ግን ታንሁ መስለኪ እዛ ምስ ፈትሑ እዛ ዕንቁዛና። እዛ ዕንቁዛ ማለት እዩ። እዚ ከለጓ ከለ ወዲ ገባሪ እዩ። ግን ጓል ዓዲ ሕማና እስካብ ትኸድ ድረስ ተኣሳርት እያ። ወዲ ግን ትጉርምስሎ ምናምን ፈትሑ ኣብ ውስጡ ኣስሩሎ፣ እወ፣ ጉርምስና ትመፅሎ ኣብ ዝገብረሎ። እሳ ግን ዓዲ ሕማና ትኸድላ ሰብኣይታ እትላ እዚ ትፈትሕላ ማለት እዩ። እስካብ 9 ኣብኡ ግን ዕንቋ ትገብርላ ማለት እዩ። ሕዚ ናይ ቁልዕነት መግለፂ እዩ ድኾኑላ ብዓድና ማለት እዩ። እዚ እዚ እዩ ድንሆ። ድሓር ግን ዓዲ ሓምኣ ምስ ከደት ወይ ድማ ሰብኣይ ላብ መርዓት፣ እወ፣ ሰብኣይ ምስ እተየት ላብ መርዓ ምስ በፅሐት ለለ እቲ ሰብኣያ ድሃባ ድሃባ ለለ እንታይ እዩ እኒኦ? እዛ መስቀል እዛይ ዝንሃ ማለት እዩ። ካብኡ እዛ ሽቋር እዛይ ናይ በዓልቲ ሓዳር ምኾና መግለፅታት እዩ። ዳርጋ ዘን ኣብዚኣ ቀለበት ትግበር በዓልቲ ሓዳር እዩ። ርኡኹም በቃ ሓደ ሕራ ሕዚ ኩሉ ሰብ ገብሮ ኣሎ። እቲ ባህለ ድምፍላጥ ናተባሃለ ደኣምን እዛ እንድሕር ትርእዩ በቃ ሓዳር እንሀዋ። ይገርም እዩ። ኣነ ሕዚ ከም ፋሽን ኢለ ርእየ ነይረ፣ ሓቂ ንምንጋር ተመልከትና። ኣብዚ ምግባር ከም ፋሽን እምበይ ሓዳር ዝገበረ ጥራይ ትገብሮ ምዃና ርኢኹምዎ። ከይፋለስ፣ ከይበላሸይ ጥንቃቐ የድልየና ንበልና እውን ሕዚ ንእሽተይ እያ ትመስል እዚኣ። እወ። ግን ድማ ትርጉሙ ዓብዪ እዩ። ብጣዕሚ ዓብዪ ትርጉም። እወ። ስለዚ እሊ እዚኣቶም እኒአው መጋየፅታት ኣብ መድረኻት እውን ቀሪቦም እዮም ኢለ ተስፋ ይገብር። እሊ እዚኦም ለኒአው። እዚ እንሆ እንግዲህ መብዛሕትኡ ሰብ ድፈልጠና ሕና ብዚ እዩ። እዋ፣ እዚ ደኣ ዓዲ ጸባ፣ ዓዲ ጠስሚ እዩ። ዓዲ ጸባ፣ ጸባ መትሐዚ እዩ፣ ጠስሚ፣ ቁንምኒ። ሽቶ መግነዩ ኣብኡ እዩ። ኣነ በእውነት ኣብዚ በተለይ ኣብ መጋየፅታት ኣብ ራያስ በቃ ኣነ ካብኡ ዶ ወስዶ እሞ ድብል እንትለንሀኒ። ረድኪ ኣብ ዓድና ደይትጀመረ ነገር የለይ። ምስቲ ዕጣኖ፣ ምስቲ ኣብ ርእስና ንገብሮ ጨና መና ትርለኺ። በቃ ሕዚ ድንሀዩ ስቲም ንብለናዮም፣ ሽቶ ንብለናዮምስ በቃ ኣብኡ ዶ መሰረቶም። መሰረትና፣ እወ፣ እወ። ሕዚ ጠስሚ መድሐዚ እዩ። ባዕላቶም እዮም ዝሰርሕዎ። እዛ ካብኦም እያ ትስራሕ። እዛ ባዕላተን ሸፌን እየን ኣደታትና ድገብራ። እወ፣ እዛ ስፌት እያ። እዛ ግን ካብኦም ጸርቦም እዮም ዳዘጋጅይዋ። ቆሬ ትበሃላ። ቆሬ። እዛ ለለ ሓምሓም ቁኒ እያ። ጻዕዳ ጠስሚ ኣብ ራያ ነውሩ እዩ፣ ኣይጥሰሚ። ጻዕዳ ጠስሚ ማት ሃምዚ ልባም ደይኮነት ዓይነት ሰበይቲ እያ። ጻዕዳ ጠስሚ ትጥሰም ዳ ቅምም ኣበላ ቁኒኣ ኣብዛ ትገብራ። እታ ሽቶ እያ ትጨነኪ ማለት እዩ። ካብኡ ትጠስማ ልዕቆጥ ኣብላ ብቁኒኣ ግብር ኣብላ ትጥሰምላ ማለት እዩ። እዛተኑ መድሐዘአን እየ። ካብኡ ቆልዓ ሀሳብ ለክን እኽዎ ዶ? ቆልዐን ብማሕዘለን ሕዝል ኣብለን ለለ ብዛው ጸባአን ሕዘን እየን ድኸዳ። እወ። ቆልዓ ከይጠምዮ። ሓዝና ጸባ እዛ ጥራሕ ኣምፀልኽ ደኣ ምን ማህለልቶ እንሆ፣ ለጋ እንሆ፣ ባዕላተን ድሰርሖ ብሓምሓም ይኹን ደኣ ብጣዕሚ ደስ ድብል ኣሰራርሓ ድንሀዎ። እቲ ማህለልቶ ጸባ ሓዛ ካኻርፎ ዳብዚ መዝሐሊ ግበር እዩ። ካብዛ ተንዕቢ ድብላ እንሀያ ኣብኡ ክዝሕል እቲ ጸባ፣ ካብኡ ምስ ዝሓለ ዳብ ማህለልቶ ኸ ክትግልብጥ እዩ። ማህለልቶ ለለ ዕብይ ድበለ እዩ። እሱ ክረግእ ሰሙን ለይኹን፣ 3 መዓልቲ ለይኹን፣ ሃም ኣየርኺ ሓዝ ቆላ ከባቢ ብ3 መዓልቲ ረጋ እዩ። እወ፣ ካብኡ ካብቲ ማህለልቶ ኸ ዳፍቲ ለጋ ክገልብጥኺ፣ ለጋ ክትሓቁን ኣለኺ ማለት እዩ። ካብኡ ጠስሚ ክለታ ግን ኣለኺ፣ ዓውሶ ክለታ ግን ኣለኺ ማለት እዩ። ብዚ ያው ሃፍታም ኢና፣ ብጣዕሚ ኦሮዮ ለሚ እዩ፣ ሕዚ ሃምትና ቀደም የለ ደኣምን። ጸባይ ጠስሚ መዓሪስ፣ ራያ ብጣዕሚ እዩ ፍሉጥና። እዛ ዝኾኑ ማተርያልና። ምስ ጡሸ ተሒዝና ኸ መድረኽ ነይሩ ዶ? ጡሽ ቀሪቡ ዶ? ደይቃሪ ነገር፣ በተለይ ኣብኡስ ብደንቢ ክስርሐሉ ስለ ዝደሊ፣ እሱ መቼም ኣይቃሪ። ኣብቲ ዕድመ ለለ ንእሽተይ እስካብ 18 እስካብ 20 ድንሃ ለለ ደይኣትየት ጓለ ተኣታይት እያ። ኣሸዓቱ ኣጉ እንታይ ድኾን ኣሎ መስለኪ? እሳ ተኣትይላ ርእሳ ትላጭያ፣ ድ2 ወርሒ እያ ተኣትዩ። ካብ ዓዳ ኣይትወፅኢ፣ መንጨባ እያ ትሰቲ። ካብቲ ዓዳ መንጨባ እናሰተየት 2 ወርሒ ሙሉእ ስንዳይ መስላ እያ ትወፅእ። ብጣዕሚ ፅሩይቲ፣ ብጣዕሚ ሸገ ኮይና እያ ትወፅእ። እና ኣሸዓቱ ትወፅላ ኩሉ እዩ ድደልያ። ድሓዳር ደይምንያ ሰብ የለይ ማለት እዩ። እወ። እወ። ካብኡ ድሓር ሓራስና። ሓራስ ለለስ ወልዳ እስካብ ክርስትና በተለይ ብደንቢ እያ ትኣቲ። እወ፣ ምኽንያቱም እቲ ሕቓኣ ክጥንክር እንሀዎ፣ እቲ ማህፀና ለ። እና እቲ ጡሽ ድሕቓለ፣ ድማህፀለ፣ ድመላኽዕለ እዩ ድጠቅሙሎም። እቲ ዕጣንስ ብጣዕሚ በቃ ሸገ ነውሩ። ያፍቲ መድረኽ ላምፅናዮ ብደንቢ ክፍለጥ ገብርናዮ እንሀና ብጣዕሚ። ሕዚ ካልኣይ ዙር እኒኦ ኣብዚ ኣዲስ ኣበባ ተዳልዩ ኣሎ። እንታይ እዩ ልመስል ካልኣይ ዙር ሚስ ራያ? መን መን ዝሓቆፈ እዩ ክኸውን? መድረክ እንታይ እዩ ልመስል? ብፍላይ ድማ ደቂ ኣንስትዮ ንቕድሚት ክወፃ ድሌት ስለለለኪ ኣብዚ ኣብ ኣዲስ ኣበባ ዝግበር መድረክ ኣብ ቀረባ ግዜ ኣሎ ሰሚዐ። እንታይ ይመስል? እንግዲህ መድረኹ ብጣዕሚ ስፍሕ ድበለ ካነ ዓሚ ድሖሸ መድረኽ እዩ ድዘጋጀይ። ካብኡ ለለ ጥራሕ እንትና ራያ ተይኮነ እትና ካልእ ከባቢ ኢትዮጵያ ለለ ባህሉ ከውፅእ ኣብኡ ክሳትፈን ቆንጆ ትሕዝቶ ድነግዎ እዩ። ካብኡ ለለ ኣዲስ ኣበባ ትኾንሎ ኩለን ካብ ኩሉ ከባብታት ተይትሳቐቓይ ተይፈርሓይ መፀን ክወዳደራሉ እዩ ኣብ ኣዲስ ኣበባ ድገበርክዎ ዋናው መድረኽ ማለት እዩ። ባህሉና ኩልና እዩ። ንኣተይ ጥራሕ ኣይኮነ ንኻልእ ኣይኮነ እና ኩለን ብደይ ምንም እንትን መፀን ባህለን ኣፋልጠን ክወፃ እዩ ንኣተይ ዋና ዓላመይ። ኣብኡ ንገብር ኢና። እው ኣነ ብተፈጥሮይ ብጣዕሚ ኣዳማፅት እየ። ብጣዕሚ እየ ድሰምዕ። ካብኡ ለለ ዓበይቲ ሰባት ኣብ ድንሄዎ ቦታ ብጣዕሚ እየ ድኸድ። ማለት ሓደ ምስቲ ኣከባቢ ለድንሆ ከፍ ኢለን ስለ ባህሊ ታውግዕ ኣለያ ምናምን ስለ ድሰምዕ ብደንቢ እየ ድድሕዝ። ካብኡ ለለ እታ ዳበፅሐትኒ ኣደ እየ ለለ ብጣዕሚ ባህላ ትፈልጥ እያ። ዓሚ ሕዚ ኣብ ጎኒ ኮይና ድሓገዘትኒ ንሳ እያ። እዚ እዚኡ፣ እዚ ኣነ ደይፈልጦ ብደንቢ እንትን ድበለትኒ ንሳ እያ። ሕዚ ኸ ካብኡ ለለ እኒሀ ዓበይቲ ድባርተ፣ ኣብትና ኣጓላትስ ንዓርቂ ስነ ስርዓት ድሰርሓ ዓበይቲ ኣደታትና እየን ድባርተ ድበሃላ ማለት እዩ። ብጣዕሚ ዓብዪ ፓወር ድንሀወን ሰብ ነብሲ ትቃትሉ እንዳተዓርያ እየን ድባርተ ማለት። እሳተን ድሕር ሕዘንኦ በቃ ትወድኡ እንሆ ማለት እዩ። ብጣዕሚ ዓብዪ ክብሪ ድንሀና ኣደታት እየና። ምስኣታትና ምስራሕ ዕድል ላግንየ ነብረ ድኾነ ሰዓትና ምስኣታተን ከፍ ኢለምና ምስማዕ ሃመይ ሃም ድነበረ ናቃደም ታሪክና ሃመይ ሃም ድኾነ ከፍ ኢለና ምስማዕ እንትን ነውርኒ እዩ። ሕዚ ለለ ኣብቲ ባህሊ ዝሰርሑ ዓበይቲ ሰባት እንሆ እዩ ብዙርኤ ማለት እዩ። ሕዚ ምስኣታቶምና ምስራሕ ዕድል እዩ ድንሀኒ። ብጣዕሚ እንደውም ዕድለኛ እየ ኣነ። ብኣካል ኣግንየዮም፣ ብሓደ ሃም ንሰርሕ ቃል ኣተዩለይ ሰባት እንሆ እዩ። በተለይ ኣብትና ካልቸር ንሳቶም ስርሖም እዩ በቃ። ኣብቲ ካልቸር ኣብትና ባህላዊ ስርሖም እዩ እናሰርሕሉ ድነበሩ እዩ። ግን ኣብቲ ንኣተይ ለለ ብደንቢ ክሕግዙኒ ደይወፁ ማለት ኩሉ ኣይኮንካ ኣይታውፅኦ ድጠቅም ባህሊ ኢኻ ታውፅኦ ክሓልፍ ክብኦ እዩ ትብሎ ባህሊ ኢኻ እሱ ኢኻ ታውፅኦ። ወለዶ መፁ ነጋስ ክጠቅም ዶ ኣይጠቅም እዩ ኩሉ ባህሊ ጠቃሚ እዩ ብለሰ ይሓስብ ማለት እዩ። ኣብኡ ፈልና ኣውፅና ኢና ዳፍቲ መድረክ ክኣቲ ንገብር። ካብኡ ለለ በየቦታኡ ስለ ኣወዳድር በየቦታኡ ከይደ ድጥይቆም ዓበይቲ ሰባት እኒሁ። ምክንያቱም ኣነ መኾኒ ጨርጨር እየ ብደንብ ድፈልጦ ኣብኡ ስለ ድዓበኹ ማለት እዩ። ካልኡ ከባቢ ግን ታ እንሆ ሓድሽ ነገር ታኻ ክወፅእ ኣለኹም ትደሊ ኣለኹም ድብለለ ብደንብ ጠይቐ መን ብለ ያው ቆንጆ መድረክ ክሓልፍ እየ ብለ ሓስብ ኣለኹ። ናለማ ዓመት እንግዲህ ታሪክ ንሰርሕ ኢና ብለ እየ ድሓስብ። ካብኡ ለለ ስኻትኩም ለነኹም ብዓብዩ እወ ምስራሕ ንሞክር ኢና ምስ ፈጣሪ እንግዲህ። ፅቡቅ። ካብኡ እናዓበና ኢና ንኸድ። እንግዲህ ዓለም ክፈልጦ እስካብ ድደለና ድረስ ለለ እናሰፋሕና ካና ዓሚና ለምዘበን ድሐሸ ካና ለምዘበን ለለ ድዓመታ ድሐሸ መድረክ ንምዝግጃ እየና ሓስብ ኣለና። ያው እንግዲህ ኣውጋዕኻዮ ስለ ደይውዳእ እዩ። እወ። ብጣዕሚ ክብረት ይሃበለይ ኣደወ። ያው ኣብቲ ፕሮግራም ለ ያው እንዳክብር እንግዳ ኮይነ ክትመፅእ። የቐኒለይ። የቐኒለይ መስየ። ዕድምቲ ጋሻ እውን ኢላትነላ ተመልከትና ከይድና እውን ክንርእየላ ክነድምቐላ ይኹ ክንብላ ኢና ኣብቲ ልዳለው ለብዘበን ንመበል ካልኣይ ግዜ ተዳለወ መድረክ ማለት እዩ። ሚስ ራያ፣ ከምቲ ዝገለፀቶ እውን ካብ ትግራይ ሓሊፋ ካብ ኢትዮጵያ ሓሊፋ ኣብ ኣፍሪቃ እውን ክትሳተፈሉ ትኽእል መድረክ እውን ክትፈጥር እዩ ሕልማ። ሕልማ ኸይ ክሳኽዐልኺ ፅቡቅ ዕድል ይምነየልኺ። ተመልከትና ምስ ሞዴል መሰሉ ካሳ ዝነበረና ፃንሒት ሃም ፈትሖም ወይ ተስፋ ልገብር ንሎሚ ካልኣይ ናይ መወዳእታ ክፋል እዩ ነይሩ። ዓንቶ ክትከታተልዎ ዝፀናሕኩም ፅቡቃት ነገራት ተልዒላ እያ። ብፍላይ ምስ ደቂ ኣንስትዮ ኣሕዋትና ለለዋ ጥብቕ ዝበለ ርክብ ክዓብያ ክወፃ ካብ ገዝአን ዓርሰ እምነት ክህልወን እንታይ ክሰርሓ ይግባኣ ልብል ነገር ዓብዪ መገዲ ለርእየት እያ። ብኡ ኣቢላ ድማ ባህላ ክላለዩ እውን ላዕልን ታሕትን ትብል ተላ ሓፍትና እያ እሞ እዛ ንእስቲ ሓፍትና ኣዮኺ በርትዒ እናበልና እናመስገና እያ። ፃንሒትና ግን ኣብዚ ኢና ክንዛዝሞ። እዚ መደብ ኣዳልየ ለቕረብኩልኩም ትቕደም እንደሻው እየ ነይረ። ብወገን ካሜራ ድማ ፍቓዱ ኣሰፋ ሓቢሩኒ ጸኒሑ ነይሩ። ብሽምኩም እየ ከመስግነሉ ፍቓዱ። ብኣውርኡ ግን ንስኻትኩም ተመስገኑለይ ሰንበትኩም ስለ ዝሃብኩምኒ። ሰናይ ግዜ ይኹነልኩም።